ረኣዮ ከም ዝብል ቃልካ፣ ኣሕዋተይ፣ ኣነ እግዚኣብሔር ኩሉ ህይወትና ብምስጋና ዝተመልአ ክኸውን ንጽሊ ኣለና። ኣሜን። ስምካ ይባረኽ። ኣሜን። ብስም የሱስ። ኣሜን። ኣሜን፣ ኣሜን። ጎይታ ይባረኽ። ክብሪ ንኣምላኽ ይኹን። ሎማዓንቲ ንሪኦ ሳሚ ሓውና ከጸልየና ጸኒሑ፣ ብዙሕ ካብኡ ካብቲ ክዛረቦ ዝብሎ ተዛሪብዎ እዩ። ብዛዕባ መስዋእቲ ምስጋና። ናይ ሎሚ ትምህርትና እንታይ እዩ? ምስጋና፣ ፕሬዝ፣ ንእግዚኣብሔር ዝኸውን መስዋእቲ ምስጋና። ጎይታ ይባረክ። እግዚኣብሔር እንታይ ዓብዪ፣ ዕቤቱ ድማ ዘይተመርማሪ እሞ እንታይ ክኸውን ይግብኦ? ምስጋና ይግብኦ ይብለና። ስለዚ ንእግዚኣብሔር መስዋእቲ ምስጋና። ኣሜን። መኣስ? ኩሉ ግዜ። ኣሜን። ኣብ መጽሓፍ ቅዱስ ኣነ ዝገርመኒ ኩሉ ግዜ ንኣምላኽ ምስጋና መኣስ? ኩሉ ግዜ። ነዚ ዝኣክል ኣብ መዝሙር 34 ከንብብ ደስ ይብለኒ። ኣብ መዝሙር ዳዊት 34፣ ያው ከም ትፈልጥዎ መዝሙር ዳዊት ማለት ብምስጋና ዝተመልአ መጽሓፍ እዩ። ናይ ምስጋና ቃላት እንድሕር ደሊኹም፣ ናይ ምስጋና ቃላት እንድሕር ውሒድና፣ ናብ መዝሙር ዳዊት ምስ መጻና እንታይ ንረክብ ማለት እዩ? ኩሉ ዓይነት ንእግዚኣብሔር እነወድሰሉ ቃላትና ከይተረፈ፣ መዛሙራትና፣ ጸሎትና ካበይ ዝወጽእ? ካብ መዝሙር ዳዊት፣ ሓቀይ? መብዛሕትኡ መዝሙርን ምስጋናንሲ ዝነውሐ መዝሙርና መዝሙር ዳዊት እዩ። መዝሙር ዳዊት ድማ እንታይ እዩ? ብሓፈሻ ናይ ምስጋና መዝሙር እዩ። መከራ ኣሎ፣ ጓሂ ኣሎ። ኣብ መወዳእታ ኩሉ ግን ተጠቕሊሉ ንእግዚኣብሔር ካብ ምስጋና ዝህብ መጽሓፍ እዩ። ዳዊት እምበኣር ኣብ መዝሙር 34 ከምዚ ይብለና፣ ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ነፍሰይ ብእግዚኣብሔር ክትሕበን እያ፣ ትሑታት እዚ ሰሚዖም ክሕጎሱ እዮም። ንእግዚኣብሔር ምሳይ ኣዕብይዎ፣ ንስሙ ሓቢርና ልዕል ነብሎ ይብለና። ስለዚ እንታይ ይብል ኣሎ እዚ? ንእግዚኣብሔር ኩሉ ግዜ እንታይ ክገብሮ እየ? ክባርኾ እየ። ውዳሴኡ ንሓዋሩ ኣብ ኣፈይ እዩ። ኣምላኽ ይመስገን። ኣሜን። ኣምላኽ መስዋእቲ ምስጋና ካብ ቅዱሳን ይደሊ። ኣብ መዝሙር 50 እንታይ ኢሉ? መስዋእቲ ምስጋና ዝስዋኣለይሲ የኽብረኒ። ሓቀይ? ኣብ መዝሙር 50 መወዳእታ ጥቕሲ፣ መስዋእቲ ምስጋና ዝስዋኣለይ የኽብረኒ፣ ነቲ ብመገዲ ዝጥንቀቕ ከኣ ምድሓነይ ከርኢ። ስለዚ ንእግዚኣብሔር መስዋእቲ ክንብል ከለና ከኣ፣ ብፍላይ ኣብ ዘሌዋውያን ሕጂ ኩሉ ክግንጽሎ ግዜ የብለይን፣ ግን ካብ ምዕራፍ 1 ስጋብ ምዕራፍ 4 ካብ ተኸይድና ሓሙሽተ ዓይነት ምስጋና ክንረክብ ኢና ማለት እዩ። ሓሙሽተ ዓይነት መስዋእቲ ምሕራር፣ መስዋእቲ ምስጋና፣ መስዋእቲ ሰላም እንዳበለ በብዓይነት መስዋእቲ ሓጢኣት እንዳበለ ሓሙሽተ ዓይነት ምስጋና መስዋእቲ የምጽእ። ካብዘን ሓሙሽተ ዓይነት መስዋእቲ እንታይ እያ ሓንቲ መስዋእቲ? መስዋእቲ ምስጋና። ጎይታ ይባረክ። ኣሜን። ስለዚ ንእግዚኣብሔር መስዋእቲ ምስጋና ኣምላኽ ካባና እንታይ ይደሊ ማለት? ምስጋና ይደሊ። ኣምላኽ ናይ መወዳእታ ዕላማ ዋላ ክፈጥረና ከሎ፣ ዋላ ክጽውዓና ከሎ፣ ንምንታይ ፈጢርና? ንውዳሴ ክብሩ፣ ከነመስግኖ። ስለዚ መጽሓፍ ቅዱስ ኣብ ኤፌሶን ምዕራፍ 1፣ እቲ ብመንፈሳዊ በረኸት ኣብ ሰማያት ዝባረኸና ኣቦ ጎይታና የሱስ ብሩኽ ይኹን ምስ በለ፣ እቲ ንውዳሴ ክብሩ እንታይ ዝገበረና? ዝፈጠረና። ስለዚ ኣምላኽ ክጽውዓና ከሎ፣ ኣምላኽ ክፈጥረና ከሎ፣ ንምንታይ? ንውዳሴ ክብሩ። ኣምላኽ መመስገንቲ ክንከውን እዩ ዝደልየና። መመስገንቲ። ኣሜን። እዚ ማለት ስለ ዝረኸብናን ዘይረኸብናን ኣይኮነን። እንታይ ደኣ? እግዚኣብሔር ኣብ ዝፋን ኣሎ። ኣሜን። ኣምላኽ ኣበይ ኣሎ? ኣብ ዝፋን ኣሎ። ንእግዚኣብሔር እነመስግነሉ ቀንዲ ምኽንያት ስለ ዝጠዓመናን ዘይጠዓመናን ኣይኮነን። ብምኽንያት ኣይኮንናን ነመስግን። እግዚኣብሔር፣ እግዚኣብሔር ስለ ዝኾነ እንታይ ንገብረሉ? መስዋእቲ ምስጋና ንስዋእ። ስለዚ ከኣ እቲ መስዋእቲ ምስጋና ዝስዋኣለይ የኽብረኒ፣ እቲ ብመገዱ ዝጥንቀቕ ድማ ምድሓነይ ክርኢ። ኣሜን። እግዚኣብሔር ይባረክ። ኣሜን። ክብሪ ንኣምላኽ ይኹን። ስለዚ እዚ ብማሕሌት እስራኤል ዝነብር፣ ብፍላይ እዚ ማሕሌት ማለት ምስጋና ማለት እዩ። ኣብ መዝሙር ምዕራፍ 22 ቁጽሪ 3 ንነብሩ፣ ኣታ ብማሕሌት እስራኤል ትነብር ንስኻ እንታይ ኢኻ ኢሉ? ቅዱስ ኢኻ ክብሎ ከሎ ዳዊት ንርኢ። ስለዚ እግዚኣብሔር ብምስጋና እዩ ዝነብር፣ ብምስጋና ከዓ ባህ እዩ ዝብሎ ማለት እዩ። ኣብ ኢሳያስ ምዕራፍ 6 ተኸይድና እቶም ሱራፌላት ሲ ቅዱስ ቅዱስ እግዚኣብሔር ጎይታ ሰራዊት እናበሉ እንታይ ይገብሩ? የመስግንዎ። እታ ቤት ድማ ብዕጣን መሊኣ ብትኪ ከም ዝመልአት ንርኢ። ስለዚ እግዚኣብሔር እንታይ እናበሉ የመስግንዎ ማለት? ከየቋረጹ። ነዚኣ ከዓ ኣብ መዝሙር፣ ሶሪ፣ ኣብ ራእይ ዮሃንስ ደጊሙ ኣሎ። ከየቋረጹ ኩሉ እንታይ ይብሉ? ቅዱስ ቅዱስ ኢኻ እግዚኣብሔር እናበሉ የምልኽዎ። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ እግዚኣብሔር ቅዱስ ስለ ዝኾነ፣ እግዚኣብሔር ዓብዪ ስለ ዝኾነ፣ እግዚኣብሔር ካባኻ መስዋእቲ ይደሊ። ኣሜን። ኣሜን። ጎይታ ዝተባረኸ ይኹን። ዳዊት ኣብ መዝሙር 55 ቁጽሪ 17፣ ብጊሓት ብቐትሪ ብምሸት ይቕዝም ኣለኹ ወይ ከዓ ይጽሊ ኣለኹ ናባኻ ኢሉ ማለት እዩ። ብሰለስተ ግዜ ከም ዝጽሊ ኣብ መዝሙር ዳዊት 55 ቁጽሪ 17 ይነግረና። እንታይ ይብል? ብጊሓት፣ ብቐትሪ፣ ብምሸት ናባኻ ይጽሊ ኣለኹ ወይ ይቁዝም ኣለኹ እንዳበለ ይዛረብ። ስለዚ እቲ ካብኡ እንታይ ንርኢ? ሰለስተ ግዜ ይጽሊ ከም ዝነበረ። ዳንኤል እውን እንታይ ኣለና? ሰለስተ ግዜ ይጽሊ ከም ዝነበረ ኣብ መዓልቲ ዝነግረና ኣለና። ብዛዕባ ምስጋና ክዛረብ ከሎ ግን ንእግዚኣብሔር እንታይ ኢሉ? ስለ ጽድቅኻ ስለ ፍርድኻሲ ኣብ መዓልቲ ሸውዓተ ሳዕ። ነታ ምስጋና እንታይ ገይርዋ ማለት? ሸውዓተ ገይርዋ፣ ኣምላኽ ይመስገን። ስለዚ ካብ ጸሎቱሲ ምስጋና ይበዝሕ ነይሩ ማለት እዩ። ኣብ መዝሙር ዳዊት 119፣ 164 ኣለና፣ እቲ ዳዊት ኣብ መዓልቲ ሸውዓተ ግዜ ከም ዘመስግን ነበረ። ስለዚ ምስጋናና እንታይ ክገብር ይደሊ ኣምላኽ? ክበዝሕ ይደሊ። መዓልታዊ ተመስግን ተኾንካ እንታይ ኢኻ ማለት እዩ? ኣብ ዓወት ኢኻ ዘለኻ። ኣሜን። ምስጋና ናይ ምንታይ ምልክት እዩ? ሃሌሉያ ዝብል ቃልሲ ናይ ሰዓርቲ፣ ናይ ዓወት ምልክት እዩ ማለት እዩ። ኣሜን። ጸሎት ማለት መንፈሳዊ ውግእ ትገብር ኣለኻ ማለት እዩ። ምስጋና ማለት ግን ስዒርካ ኣለኻ ማለት እዩ። ኣምላኽ ይመስገን። ስለዚ ምጽላይ ጽቡቕ እዩ፣ ሓደ ካብቲ መሰረታዊ ናይ ክርስትያናዊ ህይወት እዩ። ነገር ግን ምስጋና ከዓ ክበዝሕ ኣለዎ። ኣሜን ዶ? ኣብ ህይወትና ሱቕ ክንብል የብልና። ንእግዚኣብሔር እንታይ ክንገብር ኣለና? ክነመስግን ኣለና። That's why ኣብ ኢሳያስ 38 እንታይ ኢሉ እዚ ህዝቅያስ፣ ሞት ኣይወርሰካን፣ ሲኦል ኣየመስግነካን። እቲ ህያው፣ እወ፣ እቲ ህያው፣ ከምዚ ኣነ ሎሚ ዝገብሮ ነገር የመስግነካ። ስለዚ ዘየመስግን ማለት መን ማለት? ምዉት እዩ። ዝሞተ ሰብ ጥራሕ ኣፉ ዝተዓጽወ፣ ዝተለኸተ፣ ዝተተሓዘ እዩ ዘየመስግን። እቲ ህያው እንታይ እዩ ዝገብር? የመስግን። የመስግን፣ ሃሌሉያ። ይዝምር፣ ይዕልል፣ ስቕ ኣይብልን እዩ ማለት እዩ። ኣሜን። ስለዚ ናይ ነፍሲ ወከፍ ኣማኒ እንታይ ክኸውን ኣለዎ? ብምስጋና። ኣሜን። ኣሜን። ጥዑም ጨና ንእግዚኣብሔር ክዕጠነሉ ኣለዎ። ኣሜን። ኣነ ሎማዓንቲ ንግሆ እዚ ናይ ዳዊት ዝበላ ቃላት ደስ ዝብለኒ፣ ኣብ ቀዳማይ ሳሙኤል 26 ንሳኦል የሳድዶ ነይሩ፣ ሓቀይ? ሳኦል የባህዮ፣ የሳድዶ፣ ሽግር ነይሩ። ኣብ ሽግር ኮነስ እንታይ መሲልኩም? እምበኣርሲ ሕጂ ቀዳማይ ሳሙኤል 26 ቁጽሪ 19 ከንብበልኩም እየ። እምበኣርሲ ሕጂ በጃኻ ጎይታይ ንጉስ ዘረባ ግሊኡ ይስማዕ። እቲ ናባይ ዝደረኸካ እግዚኣብሔር እንተኾይኑ ምዑዝ መስዋእቲ ይተዓጠኒ ኢሉ። ደቂ ሰብ ተኾይኑ ግና መርገም ከም ዝስዕብ ይነግር። ነገር ግን እግዚኣብሔር እንድሕር ኮይኑ ዝገብሮ ዘሎ እዚ በቃ ጥዑም ጨና ይተዓጠኒ ኢሉ። ነቲ ስደት፣ ነቲ መከራ፣ ነቲ ባህዛ ኢሉ ጥዑም ጨና ይኾነካ ኢሉ እግዚኣብሔር። ኣሜን። By the way መስዋእቲ ማለት ምፍሽሻሕ ማለት ምስብባር ማለት። ዝኾነ መስዋእቲ ክስዋእ ከሎ ኣብቲ ናይ ብሉይ ኪዳን ተሪኢኹሞ ሲ ይሕረድ፣ ይቆስል፣ ኩሉ እዩ ዝወፅእ። ስቲል ግን እግዚኣብሔር እንታይ እሱ? ጥዑም ጨና እዩ። ብፍላይ እታ መስዋእቲ ምስጋና ትብል፣ ንሱ ንእግዚኣብሔር መስዋእቲ ምስጋና ኣቕርቡ፣ ንሱ ምዙእ መናኸናፍሪ ሃባና ክብል ከሎ ኣብ ዕብራውያን 13 እታ መስዋእቲ ማለት ጠቕላላ እንዳቆሰልካ እንዳሓዘንካ ከለኻስ ንምስጋና ማለት እዩ። ጳውሎስን ሲላስን ሲ ኣብ ፊልጲ ተኣሲሮም ከለዉ እንታይ እዮም ነይሮም? ምስ ቁስሎም ምስ መቑሖም ከለዉ ንእግዚኣብሔር ይዝምሩን የመስግኑን ነይሮም። ኩነታት ጥዑም ኣይኮነን፣ ከባቢ ጥዑም ኣይኮነን፣ ዝሓልፍዎ ዘለዉ ጎደና ዋላ ሓንቲ ንምስጋና ዝበቅዕ ኣይኮነን። ብመንፈስ ተኾይንካ ግን ኩሉ ግዜ እግዚኣብሔር ኣብ ዙፋኑ ስለ ዘሎ፣ ከምዛ ዳዊት ዝብላ ዘሎ ማለት እዩ። እግዚኣብሔር እንተኾንካ ጥዑም ጨና ይተዓጠነልካ። ነቲ ህይወት እኮ እዩ፣ ነቲ ብኽያት፣ ነቲ ሓዘን፣ ነቲ መከራ፣ ነቲ ብምሉእ ኔጋቲቭ ዝበሃል ኣብ ህይወት እዚ ጥዑም ጨና ኢሉ ንእግዚኣብሔር መስዋእቲ ማለት እሱ ማለት እዩ። ኣምላኽ ይመስገን። ኣሜን። ሓንቲ ሚስ ባርባር ትበሃል ደስ ትብለኒ ሰበይቲ እንታይ ኢላ? "While the heart is grieving, let the spirit praise" ኢላ። ልቢ እንዳጓሃየስ መንፈስ ግና የመስግነካ ኢላ። ኣምላኽ ይመስገን። ስለዚ ኩሉ ግዜ ንእግዚኣብሔር በዚ ዓይነት ክንቃነ ኣለና። ንእግዚኣብሔር መዓስ መዓስ ክነመስግኖ? ኩሉ ግዜ። ኣሜን። ንእግዚኣብሔር ኩሉ ግዜ ይባርኾ። ውዳሴኻ ንሓዋሩ ኣብ ከናፍር እዩ። ተወሳኺ ኣብ መዝሙር 145 ብዛዕባ ንእግዚኣብሔር ኩሉ ግዜ ከም ዝባርኾ ዳዊት ተዛረባ ቃል ኣላ። ወኣምላኸይ ንጉሰይ ልዕል ከብለካ፣ ስምካ እውን ንዘለኣለም ክባርኽ እየ። ኩሉ መዓልቲ ክባርኸካ፣ ስምካ እውን ንዘለኣለም ዓለም ክውድስ እየ። ኩሉ መዓልቲ ክገብረካ እየ። ክባርኸካ እየ፣ ስምካ እውን ንዘለኣለም ዓለም ክውድስ እየ። እግዚኣብሔር ዓብዪ እሞ ምስጋና ይግብኦ። ዕቤቱ እውን ዘይተመርማሪ እዩ። Praise God። እግዚኣብሔር ዝተባረኸ። ስለዚ እግዚኣብሔር እንታይ ኣሕዋተይ? ዓብዪ። ኣሜን። ስለዚ ናትና ኣቲቱድ፣ ናትና ኣመለኻኽታ መዓስ መዓስ ከመስግን ኢኹም ኣለና? ምስ ጠዓመኒ፣ ወይ ከዓ ሕጂ ከም ሰበይተይ ዝፅበ ዘሎ ሰበይተይ ምስ መፀት፣ ወይ ገዛ ምስ ገዛእኹ፣ ወይ መኪና፣ እዚ ምኽንያታዊ እዩ። ንምስጋና ይፅላእኒ። ምኽንያታዊ እዩ ግን፣ ብዘይ ምኽንያት ግን ንኣምላኽ ክነመስግኖ ኢና። ኣሜን። ይጥዓም ይሕሰብ። ኣሜን። ንኣምላኽ ከመስግኖ እዩ። ምኽንያቱ እግዚኣብሔር እንታይ እዩ? ዓብዪ። ኣሜን። ክብሪ ንኣምላኽ ይኹን። ንኽነመስግን ዝገብረና ብዙሕ ኣሎ፣ ክንዝርዝሮ ኢና። እግዚኣብሔር ይባረኽ። ክብሪ ንእግዚኣብሔር ይኹን። ካብቲ ባህ ዝብለኒ ግን ንእግዚኣብሔር ዳዊት ዝበሎ፣ እንደገና ኣብ ዳዊት ናይ ብዙሕ ክንከወል ኢለ ሕጂ ኣብ 42 መዝሙር ናይ ንእግዚኣብሔር እዩ ዳህቦር እየ፣ ከመስግኖ እየ። ነፍሰይ ኣይትሃውኽኒ። ስለ ምድሓን ገጹ ንእግዚኣብሔር ዳህቦር እየ። እንዳጓሃየ ከሎ፣ እንዳሓዘነ ከሎ ሲ ነፍሰይ ኣይትሃውኽኒ፣ ንእግዚኣብሔር ዳህቦር እየ። ኣሜን። ነፍስኻ ሲ ከምኡ ትብላ ኢኻ። ኣሜን። ሽግር በፂሕካ ከሎ ሲ it is time to praise ትብላ ማለት። ኣሜን። ከባቢኻ ዘይምቹ ከሎ፣ ኣብ ትሓልፎ ጎደናታት ኩሉ ሓጎስ ቆስ ኩሉ ሲ ንስኻ እንታይ ማለት? ነፍሰይ ንምንታይ ኣብ ውሽጠይ ትህውኸኒ ኣለኺ? ንእግዚኣብሔር ስለ ምድሓን ገጹ ዳህቦር እየ። ኣሜን። ከመስግኖ እየ። ኣሜን። ኣሜን። ፕሬዝ ጋድ። ከመስግኖ እየ። ኣሜን። ኣሜን። ናተይ ምስጋና ምኽንያታዊ ኣይኮነን። ናተይ ምስጋና እንታይ? እግዚኣብሔር ዓብዪ ዝኾነ እዩ። ኣሜን። ስለዚ ምስጋና ክበሃል ከሎ እቲ ዝዓበየ ምርዳእ እንታይ? ናይ እግዚኣብሔር ዕቤት ክርዳእካ ስለ። ኣሜን። ንኣምላኽ ዘመስግኖ ኣነ ኣብ እግዚኣብሔር ዓብዪ እዩ። ኣሜን። ዘመስግኖ እንታይ ገብረኒ? ስለዚ እግዚኣብሔር ኣምላኽ ብኩሉ ህይወተይ፣ ኩለን መዓልታት ህይወት ክገብር ከመስግን እየ፣ ክውድስ እየ። እዚ ናትና ኣቲቱድ፣ እቲ ናትና ክቃነ ዘለዎ ክንቃነ ኣለና በዚ ዓይነት ማለት እዩ። ኣሜን። እንታይ ዝብል? ብዘሎ ብዘመን ህይወት ክገብር እየ፣ ከመስግን እየ። ኣሜን። ሎሚ ዘይተመስግን ተኾንካ ኣብ መዝሙር 137 ሲ ደቂ እስራኤል ምስ ተማረኹ እንታይ ኢሎም እቶም ዝማረኹ? ሓደ መዝሙር ጽዮን ዘምሩልና ኢሎም። ሽዑ እንታይ ኢሎም? ዋ፣ ከመይ ኢልና ኣብ ምድሪ ጓና መዝሙር ጽዮን ክንዘምር? እንድሕር ተማሪኽካ እንታይ ትገብር ኢኻ? ኣፍካ እንታይ እያ? ሻርኔራ ተዓጸፋ ማለት እዩ። ዘይምምስጋን ዝሰዓረ እዩ ዘየመስግን። ዝወደቐ እዩ ዘየመስግን። ናብ ምርኮ ባቢሎን ዝኸደ እዩ ዘየመስግን። ዳዊት እውን ተሪኢኹሞ ኣብ መዝሙር 51፣ ደገ ከናፍረይ ክፍትን ብሓጢኣት ምስ ወደቐ ሲ ኣፉ እያ ትዕጾ። ብሓጢኣት ዝወደቐ እንታይ እዩ ዝገብር? ዕጹው እዩ። ዋላ ሓንቲ ምስጋና የብሉን። ስለዚ እንድሕር ዘይነመስግን ኮይና እንታይ ማለት ብኻልእ ኣዘራርባ ተሳዒርና ኣለና ማለት እዩ። ስለዚ ክነመስግን ከለና ግን እንታይ ኣለና ማለት? ዓወት ኣለና። ስለዚ ንሰይጣን ንስዕረሉ መገዲ ጸሎት ዓቢ መገዲ እዩ። ሓለፍኡ ግን እንታይ እዩ? ምስጋና እዩ። ከምቲ ዓንተ ዝበልኩኹም ዳዊት ኣብ መዓልቲ ሰለስተ ግዜ ይጽሊ ነይሩ። ኣብ መዓልቲ ግን ሸውዓተ ግዜ የመስግን ነይሩ። ካብ ጸሎቱ ሲ ምስጋንኡ ይበዝሕ። እግዚኣብሔር ይባረክ። ስለዚ ንእግዚኣብሔር ምምስጋን ሰናይ፣ ንእግዚኣብሔር ምምስጋን በረኸት ኣለዎ። ምሕረቱ ኣይተወድአን እሞ ጥረ ዝጠፍኣና እንታይ እዩ? ጸጋ እግዚኣብሔር። ኣነ ዝገርመኒ ኣብ ደጉዓ ኤርምያስ ምዕራፍ 3 ተኸይድና ኩሉ ብኽያት፣ ሓዘን፣ በቃ ተማሪኾም፣ 70 ዓመት ተማሪኾም ሲ ኣብ ሓዘን፣ ኣብ ብኽያት፣ ደጉዓ ማለት ለቕሶ ማለት ምልቃስ፣ ድሕሪ ሞት ተልቅሶ፣ ኤርምያስ ዘልቀሶ እዩ ዝበሃል። ስለዚ ኣብ መንጎ ግን እንታይ ይብሎ ዳዊት? እንታይ ይብሎ? እዚ ኤርምያስ እንታይ ኢሉ? ምሕረቱ ኣይተወደአን እሞ ጥረ ዝጠፍኣና ጸጋ እግዚኣብሔር። እዚ ኣብ ልበይ ይነብር፣ ስለዚ ከዓ ተስፋ እገብር ኣለኹ። ነፍሰይ ኣብ ውሽጢ ደይና እናበለስ ነገር እንታይ ይገብር ኣለኹ? ብእግዚኣብሔር ተስፋ ይገብር፣ ምሕረት እግዚኣብሔር ይዝክር። ስለ ምሕረት እግዚኣብሔር ከዓ እንታይ ይገብር ኣሎ? ይነግር ኣሎ። ኣብ ማእኸል መከራ ከዓ ከለኻ ማለት እዩ። ስለዚ ኣብ ዳዊት ብፍላይ መዝሙራት ሓሊፍና ብክንደይ ጎደና እንዳሓለፈ ከሎ፣ ብክንደይ ብኽያትን ኣውያትን ከሎ ንእግዚኣብሔር የመስግኖ ነይሩ። ኣሜን ዶ? ኣሜን። ጎይታ ይባረክ። ከምኡ እውን ናይ ዮናስ ህይወት ተሪና፣ ዮናስ ኣብ ከብዲ ዓሳ ምስ ኣተወስ ንእግዚኣብሔር እንታይ ገይሩ? ኣመስጊኑ። ሓቂ ንእግዚኣብሔርስ ኣመስጊኑ። ኣብ ከብዲ ዓሳ ኮንካስ ኣብቲ ኣብኣ ኮይኑ ተነሲሑ፣ ኣብኣ ኮይኑ ከዓ እንታይ ገይሩ ማለት እዩ? ኣመስጊኑ። ስለዚ ናይ ምስጋና ጉዳይ ንስኻ ንኣምላኽ ዘለካ ምፍላጥ እዩ። ምስጋና ሲ ንኣምላኽ ትፈልጦ ኮንካ ተመስግኖ ኢኻ። ስለዚ ዝዓበየ ነገር ብዛዕባ ኣምላኽ ዘለና ርድኢት፣ እንድሕር ምስ ኩነታትና ነመስግን ኮይና ንኣምላኽ ኣይንፈልጦን ኢና ማለት እዩ። እቲ ንኣምላኽ ዝፈልጦ ግን ኩነታት ኣይኮነን ዝርኢ፣ ከባቢ ኣይኮነን ዝርኢ። እንታይ ደኣ? ከም ዮናስ ኣብ ከብዲ ዓሳ ኮይኑ የመስግን። ከም ጳውሎስን ሲላስን ተኣሲሮም ከለዉ እንታይ ገበሩ? የመስግኑ። ስለዚ መጽሓፍ ቅዱስ ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ኣሜን። ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ እንታይ ይገብሩ ኢለና? ይቆሙ። ስለዚ ኣብ ቤት እግዚኣብሔር ዝነብር ሰብ እንታይ ዝገብር ማለት እዩ? ዝውድስ፣ ዘመስግን፣ ዕጣን ዝዓጥን ንኣምላኽ፣ መስዋዕቲ ምስጋና ንእግዚኣብሔር ዘቕርብ እዩ። እዚ ዘመስግን እዚ ድማ እንታይ ይብሎ? ካብ ሓይሊ ናብ ሓይሊ እንታይ ይገብሩ? ይኸዱ። ስለዚ ዘመስግን ሰብ እንታይ ይገብር እዩ? ኣይተሓዝን። ካብ ሓይሊ ናብ ሓይሊ ዝኸይድ እዩ። እግዚኣብሔር ይባረክ። ክብሪ ንኣምላኽ። ከምኡ እውን ኣብ ዕንባቆም ምዕራፍ 3 ተኸይድና፣ ዕንባቆም፣ ኣሓ የለዋን፣ ደንበ የለን፣ ወይኒ የለን፣ ኣባጊዕ የለዋን እዩ። ኣነ ግና ብእግዚኣብሔር ኣምላኽ ምድሓነይ ክሕጎስ እየ። ኣሜን። ብእግዚኣብሔር ተኸብረ እልል ክብል እየ። የለን ከዝረ ዝብላዕ የለን፣ ዝስተ የለን፣ ጭንቀት እዩ፣ መከራ እዩ። ኣብኡ ኮይኑ ግን እንታይ ይብል ኣሎ? ብእግዚኣብሔር ክሕጎስ እየ። ብኣምላኽ ምድሓነይ ዕልል ክብል እየ። እግዚኣብሔር እቲ ጎይታ ሓይለይ እዩ። ንሱ ነጋረይ ከም ናይ ኢራብ ይገብረኒ። ኣብ በረኽቲ ቦታይ ከዓ የመላልሰኒ። ኣሜን። ኣምላኽ ይመስገን። ስለዚ ክተመስግን ከለኻ ኩነታትካ ከይረኣኻ ኢኻ ክተመስግን። ኣሜን። ከባቢኻ ከይረኣኻ ኢኻ ተመስግን። ነገራትካ ከይረኣኻ ኢኻ ዘመስግን። ይጥዓም ይሕሰም እግዚኣብሔር ኢሉ። እዚ ነገር እዚ ዝደረኸካ እግዚኣብሔር ተኾይኑሲ ከም ምኡዝ ዕጣን ይኹን ነገር በቃ ህይወቱ ወሲዱ ማለት እዩ። ኣምላኽ እንድሕር ኣምላኽ በዚ ናተይ ኣነ ዝሓልፎ ዘለኹ ባህ ኢልዎ ኮይኑ ስሙ ይባረኽ። That's why ትማሊ ዮሃንስ እናጽናዕና ከለና ምዕራፍ 12 ሲ እንታይ ኢሉ? ኣቦ ኢሉ ስምካ ኣኽብሮ። ናብ መስቀል እንዳኸደሲ እንታይ ኢሉ ነይሩ? ኣቦ ንስምካ እንታይ ግበሮ ኢሉ? ኣኽብሮ። ስለዚ ናይ ክርስትያን ህይወት እዚ ናብ መስቀል እንዳኸደ ከም ማሕረድ ገንሸል ክሕረድ እንዳኸደ እንታይ ነይሩ? ነዛ ሰዓት እዚኣ እያ መፅእ። ኣቦ ንስምካ ኣኽብሮ። By the way ጎይታና የሱስ ክርስቶስ ኣብ መስቀል ጥዑም ጨና ሂብና ኣምላኽ። መስዋእቲ ሓጢኣት ጥራይ ኣይኮነን ኮይኑ፣ እንታይ ደኣ ጥዑም ምኡዝ ሽታ ጨና ኣምላኽ ሃብ ባህ ዘብል ኮይኑ። ኣብ ኤፌሶን ምዕራፍ 5 ኣለና እዚ። ክብሪ ንእግዚኣብሔር ይኹን። የሱስ ክርስቶስ መስዋእቲ ዝኾነሉስ ንኣምላኽ ጥዑም ጨና እዩ ነይሩ። ናይ የሱስ ሞት ስቓይሲ ንኣምላኽ ጥዑም ጨና እዩ ነይሩ። የሱስ ክርስቶስ ኣብ መስቀል ብዙሕ ኮይኑ ካብቲ ሓደ ዝኾነሉ እዚ ዝብለኩም ዘለኹ ምዕራፍ 5። ክብሪ ንእግዚኣብሔር። እንታይ ኢሉ? ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ ከምኡ ብፍቕሪ ተመላለሱ። ንኣምላኽሲ ንምዑዝ ጨና፣ ምዑዝ ጨና ማለት ባህ ዘብል፣ ከምቲ ትማሊ ቅብኢ ንብሎ ነበርና፣ ባህ ዝብል ሃገር ዝብል ጨና ማለት። ስለዚ ናይ የሱስ መስዋእቲ ኣቦ ዘኽብር ነይሩ። እንድሕር ኣቦ ዘኽብረሉ ኮይኑ ክንሓልፍ ኢና ብመስቀል። ኣሜን። እግዚኣብሔር ይባረክ። የሱስ ክርስቶስ ጎይታ እዩ። ካልኣይ ብምስጋና ጸላእትኻ ኢኻ ትስዕር። ብምስጋና ዝመላለስ እዩ ዝገብር ዝስዕር ሰብ። ደቂ እስራኤል ኣብ ምዕራፍ 6 ተኸይዱ ንያሪኮ ሸውዓተ ግዜ ዝርዎም ኢሉ ክእዝዝ ከሎ እግዚኣብሔር ነቶም ካህናት እዩ መለኸት ሂቡ ምሕረቱ ኣይትወድእ እናበሉ እናዘመሩ ከለዉ እንታይ ይገብር ነይሩ ማለት? ሸውዓተ ግዜ ክዘሩ ከሎ ሲ መንደቕ ዘፍርስ ነይሩ ማለት እዩ። ስለዚ ብምስጋና እንታይ ይገብር ማለት እዩ? ያሪኮ ቀፅሪ ዝኾነና ምሕላፍ ዝኸልአና ከልካለ ዘበር እንታይ ይገብር ማለት እዩ? ይፈርስ። ስለዚ ደቂ ኣምላኽ ተኾኑሎም ብምስጋና ክንቃነይ ኣለና። እግዚኣብሔር ይባረክ። ከምኡ እውን ኣብ ካልኣይ ዜና መዋዕል ምዕራፍ 20 ቁፅሪ 20ን 22 ተኸይድና ዮሳፋጥ ዓቕሉ ጸቢብዎ ንእግዚኣብሔር ምስ ጸለየ እግዚኣብሔር ብነቢ ገይሩ ምስ መለሰሉ ዮሳፋጥ ቀዳማይ ዝገበራ እንታይ እዩ? ካህናት ኣምፂኡ ናብ ኲናት እንዳኸደሲ ካህናት። By the way ኣብ ዝኾነ ነገር ምስጋና እንድሕር ኣቐዲምካ ዓወት ኣለካ። ዮሳፋጥ ምስጋና እንዳበለ ከሎ ከሎ እቶም ደቂ እስራኤል ኣብ ምዕራፍ 20 ዘሎ ካልኣይ ዜና መዋዕል ቁፅሪ 20 እንዳመስገኑ እንዳኸዱ ከዱ ከሉ እንታይ ገይሩ ማለት እዩ? እግዚኣብሔር ነቶም ጸላእቶም ድብቕ ኣተሳእኖም ዘይሓስብዎ ማለት እዩ። ይዝምሩ ጥራሕ ናብ ኲናት እንዳ ትዝምር ክብሪ ንኣምላኽ ይኹን። ኣሜን። ስለዚ እግዚኣብሔር ናይ እግዚኣብሔር ፕሪንስፕል ከምኡ እዩ። ከምኡ እውን ኣብ መሳፍንቲ ምዕራፍ 1 ቅድም መን ይደይብ ኢሎም ናብ ጸላእቶም ከሎሲ መን ይደይብ? ይሁዳ። ይሁዳ እንታይ ማለት እዩ? ምስጋና ማለት እዩ። ናብ ኲናት እንዳኸዱ ከ እንታይ ኢሎም? ይሁዳ ቀዲሙ ይውፃእ። ስለዚ ኣብ ህይወትና እንዕወተሉ ጸላኢ ኣለና፣ ሰይጣን መጻርርትና ብብዙሕ ነገር ኣፍና ክዓጽዎ ይጎይ፣ ስቕ ከብለና መታን እንታይ ይብላል? መታን ክዝምረልካ ነፍሰይ ስቕ ከይትብልሲ እግዚኣብሔር ይባረክ። ነፍሰይ ክዝምረልካ መታን ስቕ ከይትብልሲ ኣፈይ ብስሓቕ መልሓሰይ ብእልልታ መላእካ እዩ። ኣምላኽ ይመስገን። ስለዚ እግዚኣብሔር ኣፍና ብስሓቕ መልሓስና ብእልልታ ክመልኦ መታን እንታይ ከይንገብር? ስቕ ከይንብል። ስቕታ እንታይ ኢልና ዓንተቦ ናይ ምዉታት ኣብ ዓለም the most silent place ኣበይ? Cemetery፣ መቃብር። ሓቀይ ስቕ ጭምጭም ዝበሉ እንታይ እዩ? መቃብር ናይ ምዉታት ቦታ ስለ ዝኾነ። That's why ሕዝቅያስ ሞት ኣይወርሰካን ሲኦል እውን ኣይመስለካን፣ እቲ ህያው ከምቲ ኣነ የመስግነካ ከምዚ ኣነ ዝገብሮ ዘለኹ እንዳበለ ኣብ 38 ኢሳያስ ተዛረበ ማለት እዩ። ስለዚ ብህይወት ዘሎ እንታይ ዝገብር እዩ? ዝዝምር፣ ዘመስግን፣ ንኣምላኽ ጥዑም ጨና ዝህብ እዩ። እግዚኣብሔር ይባረክ። ዘመስግን ከዓ እንታይ ኢልና? ይስዕር። ዘጉረምርም ኩሉ ግዜ ኩሎም እቶም ዘጉረምርም ኣብ ምድረ በዳ ይገብሩ ተወዲኡ። ምጉርምራም እንታይ እዩ ዝገብረካ? መርገም እዩ ዘምፅኣልካ። ምጉርምራም ኣብ ምድረ በዳ እዩ ዘትርፈካ። ምጉርምራም ዓወት ኣየምፅኣልካ። ኣምላኽ ዝዕወት በቶም ብምስጋና እዩ። ብምስጋና ህዝቡ እዩ ዝኸብር እግዚኣብሔር። ኣታ ብማለት እስራኤል ትነብር ኢሎም። ስለዚ እግዚኣብሔር ምስጋና ካብ ደቁ ይፈቱ እዩ። ምስጋና መገዲ ዓወት እዩ። ብምስጋና ክንሓልፍ ከለና እንታይ ንገብር ኢና ማለት እዩ? ናብ ዓወት ኢና ንወፅእ። ሰይጣን ሲ እንዳጉረምረምካ ኣይትስዕሮን ኢኻ፣ እንዳበኸኻ ኣይትስዕሮን ኢኻ። ናትካ ብኻት፣ ናትካ ልቕሶ እንታይ እዩ? ንዕኡ ዕልልታ እዩ። ወላ ሓንቲ ኣይትንክፎን ኢኻ። ኣብ ቅድሚ እግዚኣብሔር ክነመስግን ከለና ግን ሰይጣን እዚ ኩሉ ኣጨኒቐዮስ ንምንታይ የመስግን ኣሎ? ብዓቕሉ ይጸቦ ማለት እዩ። ምኽንያቱ እግዚኣብሔር ቀንዲ ዕላምኡ ኣምላኽ ከየመስግን እዩ ዕላምኡ። ኣምላኽ ከይከብር እዩ ሓቂ። ንሕና ዕላማና እግዚኣብሔር ክኸብር፣ ሰይጣን ከዓ ዕላምኡ እግዚኣብሔር ከይከብር። ስለዚ ንዓና ሱቕ እንተቢልና ሰይጣን ተዓዊቱልና ኣሎ ማለት እዩ። ንሕና ግን ስቕ ኣይብልን ንእግዚኣብሔር ከመስግን እየ ኢልና ክንዝምር ከለና እንታይ ማለት እዩ? ንሰይጣን ንስዕሮ ኣሎና። ጎይታ ዝተመስገነ ዝተባረኸ ይኹን። ከምኡ እውን ኣብ መዝሙር 57 ፈትየ ትብል ቃል ኣለዋ፣ ደስ ትብለኒ። ፈትየ መስዋእቲ ምስጋና ከቕርበልካ እየ ዝበለና። ሃሌሉያ። እግዚኣብሔር ዝተመስገነ ይኹን። ኣብ፣ ሶሪ፣ መዝሙር 54 ክብል እየ። 54 ቁፅሪ 6፣ ፈትየ መስዋእቲ ከቕርበልካ ጎይታየ፣ ስምካ ሰናይ እሞ ከመስግኖ እየ። ንሱ ካብ ኩሉ ፀበባ ኣውፂኡኒ እሞ ዓይነይ ንፀላእተይ ባህ ኢልዋ ረኣየቶ። እንታይ ኢሉ ሕጂ? ፈትየ መስዋእቲ ከቕርበልካ እየ። ንእግዚኣብሔር ክተመስግኖ ከለኻ ፈቲኻ፣ እንዳጉረምረምካ ዘለኻሲ ፈቲኻ። ከምቲ ዓንተ ዝበልኩም፣ let the spirit praise while the heart grieving ዝበለ፣ ልቢ እንዳጓሃየስ መንፈስ እንታይ ይገብረካ? የመስግነካ ዝበለት ሓፍትና ማለት እዩ። ኣምላኽ ይመስገን። ስለዚ እግዚኣብሔር ምስጋና ይግብኦ እዩ። ፈቲና ከዓ ክነመስግኖ ኣለና። ኣስዋይ ኣብ መዝሙር ዳዊት 110 ናብ እግዚኣብሔር ከመይ ኢልና ክንቀርብ ከም ዘለና ክዛረብ ከሎ፣ ናብ ኣምላኽ ክንመጽእ ከለና ንእግዚኣብሔር ብሓጎስ ተገዝእዎ ኢሉ፣ ኣብ ቅድሚ እግዚኣብሔር ብእልልታ ምጹ። እግዚኣብሔር ኣምላኽ ምዃኑ ፍለጡ። ንሱ ገበረና፣ ባዕላትና ኣይኮናን። ንሕናስ ህዝቡን ኣባጊዕ መጓሲኡን ኢና። ኣብ ደጌታቱ ብምስጋና፣ ኣብ ኣጸዱ እውን ብውዳሴ እታ ኣመስግኖ። ንሱ ምኻ እንታይ ይግበሩ? ባርኩ። ስለዚ ናብ እግዚኣብሔር ክንመጽእ ከለና፣ ናብ ቅድሚ እግዚኣብሔር ክንቀርብ ከለና እንታይ ክንገብር ኣለና? ኩሉ ግዜ ብምስጋና። ኣሜን። እግዚኣብሔር እንታይ እዩ? ዓብዪ እዩ። ዕቤቱ ድማ ዘይተመርማሪ እዩ። ምስጋና ይግብኦ ኢልና ኣንተ እግዚኣብሔር ዝተባረኸን ዝተመስገነን ይኹን። ክብሪ ንሱ ይኹን። ብህይወት ክሳብ ዘለኹ እንታይ ክገብረካ እየ? ከመስግነካ እየ። ስምካ እውን ንዘለኣለም እንታይ ክገብር ኢኻ እዩ? ክባርኸካ እየ። ስለዚ ንኣምላኽ ነመስግኖ ካብ መኣስ ኢልና? ኩሉ ግዜ ከየብኮርና፣ ከየብኮርና። ኣሜን። ወጋሕታ መፀት ማለት በቃ ናይ ምስጋና መዓልቲ መፅያ ማለት እዩ። ኣሜን። ስለዚ ኩሉ ግዜ ክነመስግን ተፈሪድና ኢና። ወላ ጎይታ ምሳና ክንገብር ኢና። ብዛዕባ እንታይ ክንውድሶ ኢና። ስሙ ይባረክ። ኣብ ህይወት ከዓ ኩሉ ከም ፍቓድ እዩ ዝኸውን ዘሎ። ካብ ፍቓድ ኣምላኽ ወፃኢ ኣይኮነን። እዚኣ ደስ ትብለኒ። ኣብ ራእይ ዮሃንስ 15 ከመስግንዎ ከለዉ ኣብ ባሕሪ መረፅ እዮም ኮይኖም ስዒሮም ሲ መዝሙር ሙሴን መዝሙር ገንሸልን ክዝምሩ ከለዉ እንታይ ኢሎም ዘሚሮም መሲልኩም? ኣታ ኩሉ ትኽእል፣ ቁፅሪ 3ን 4ን ራእይ ዮሃንስ 15፣ ኣታ ኩሉ ትኽእል እግዚኣብሔር ኣምላኽ፣ ግብርኻ ዓብይን ግሩምን እዩ። ኣታ ንጉስ ኣህዛብ፣ መገድኻ ጽድቅን ሓቅን እዩ። ንስኻ በይንኻ ኢኻ ቅዱስ እሞ፣ ወእግዚኣብሔር፣ ዘይፈርሓካ ንስምካ ዘየኽብር መን እዩ? እቲ ቅኑዕ ፍርድኻ ተጋሂዱ እዩ እሞ፣ ስለዚ ኩሎም ኣህዛብ ክመጹ ኣብ ቅድሜኻ እውን ክሰግዱ እዮም። ኣሜን እንዳበሉ መዝሙር ሙሴን መዝሙር እቲ ገንሸልን ዘሚሩ። ስለዚ ኣታ ኩሉ ትኽእል ኣምላኽ፣ ኩሉ ግብርኻ ዓብይን ግሩምን፣ ንጉስ ኣህዛብ፣ መገድኻ ጽድቅን ሓቅን። እዚ ኩሉ ኣብ ዮሃንስ ማእለያ ዘይብሉ ፍርዲ እዩ ዘሎ። ኣብዚ ኮይኖም እንታይ ገብርሉ ሕጂ? ኣምላኽ የጽድቕዎ ኣሎ፣ ይዝምርሉ። ኣምላኽ ኩሉ ፍርድኻ እንታይ እዩ? ቅኑዕ እዩ። ጎይታ ይባረክ። ስለዚ ንእግዚኣብሔር ኩሉ ግዜ መስዋእቲ ምስጋና ክንስውኣሉ እግዚኣብሔር ባህ እዩ ዝብሎ። ዘመስግን እንታይ ገብረኒ ኢኻ እንደገና? የኽብረኒ። ክተመስግን ከለኻ እግዚኣብሔር እንታይ ገብረ ኣሎ? ባህ እዩ ዝብሎ። ጥዑም ጨና ኢና ኣምላኽ። ጎይታ ይባረክ። ስሙ ዝተመስገነን ዝተባረኸን ይኹን። ኣብ መዝሙር 113፣ ሶሪ፣ 103 ክብል እየ። ደስ ትብለኒ ነፍሰይ ንእግዚኣብሔር ባርኺ፣ ዝተገብረልኪ ሰናይ እንታይ ግበሪ? ኣይትረስዒ። እንታይ ንገብርና ማለት ናይ ምርሳዕ ጸገም? ኣምላኽ ዝገበረልና ግብሪ ሲ፣ እቲ ብቐዳማይ ሓውና ሲ፣ ነቢ ምስግና ክሰብኽ ከሎስ፣ ኣምላኽ ካብ ሞት ናብ ህይወት ኣውፂእዎ ከሎ ሰብስ እንታይ ጌርካ ኣሎ ይብል? 500 ዘይሃቡስ ይጉረምርም። እዚ ኩሉ ህይወት እኮ ሂብካ እግዚኣብሔር። ህይወት ሰብ ሂብና፣ ምድሓን ሂብና፣ ሓቀይ ናይ ዘላለም ህይወት ሂብና፣ ካብ ግብፂ፣ ካብ ሞት፣ ካብ መከራ፣ ካብ ኩሉ ነፍስና ዘፅልላ እንታይ ጌርና? ካብ ዘላለም ፍርዲ ኣውፂእና። ንኣምላኽ ክነመስግኖስ ምኽንያት ኣለና። ወእግዚኣብሔር ሓሳባት ንዓሽ ክንደይ ጽቡቕ እዩ፣ ክንደይ ሰናይ እዩ። እንተቆጸርኮስ ካብ ሑጻ፣ ኣምላኽ ንዓኻ ዝገበሮስ ካብ ሑጻ በዝሕ። እንተ ነቓሕኩ ኸዓ ገና ምሳኻ እዩ፣ ኣይተወድአን፣ ቆጺርካ ዘይውዳእ። እዚ ኩሉ ገይሩና ከሎ ኣምላኽ እዚ ናበይ ክንጸባጸቦ? እንድሕር ወርሒ መጺኣ ገዛ ክራይ ተኸፊላ፣ ጭንቕ። ሽዑ ሽዓ ኢኻ ክተመስግን ዘለካ ግን ከማን፣ እንዲያም ከምኡ። ስለዚ ንኣምላኽ ብንእሽተይ ነገር ኣይትገምትዎ። ገዛ ክራይ ኣይከፈለለይን፣ ሕጂ ኣይፈወሰንን፣ ከምዚ ገበረለይን፣ ሰበይቲ ኣይመጸትን፣ ገለ እዚ ወላ ሓንቲ ግን ንኣምላኽ ተመስግኖ ኪንዮ፣ ኪንዮ ኢኻ ተመስግኖ። ኣሜን። ኪንዮ፣ ኪንዮ ኣምላኽ ንዓይ ዝገበረለይስ መወዳእታ የብሉን። ገሊኡ ሰብሲ እንታይ ገይሩ እዩ? ኖ። ድሕር ሓቀኛ ኮንካ ናብ ኣምላኽ ተመሊስካ ቃሉ ኣንቢብካዮ፣ እግዚኣብሔር ንዓና ዝገበሮ ማእለያ የብሉን። ካብቲ ኩሉ ዘሐጉሰኒ ከዓ እንታይ ኢለ? ነፍሰይ ንእግዚኣብሔር ባርኽ። ዝተገበረልኪ ሰናይ እንታይ ግበሪ? ኣይትረስዕ። ስለዚ ኩሉ ግዜ ኣይትረስዑ፣ ምምስጋን ኣይትረስዑ። ኣምላኽ ዝተመስገነ ይኹን። ኣብ ብፍላይ መዝሙር 23 ተኸድኩም ስለ ሕድገት ሓጢኣት፣ ስለ ፈውሲ፣ ስለ ብዙሕ ነገር እዩ ዳዊት ዘመስግኖ። ስለዚ ንሕና ድማ ዝተገበረልና ሰናይ በብሓደ እንዳቆፀርና ንእግዚኣብሔር እንታይ ክንገብረልና? እንካታ ጎይታ ክበር ክንብልና፣ ምስጋና ካብ ኣፍና መዝሙር ከቋርፅ የብሉ። ኣሜን። ክንዝምር ኣለና። ኣብ መዓልታዊ ኣብዚ ጥራይ ኣይኮነን፣ ኣብ ስራሕ፣ ገዛ ኣቑሑት ንሓፀብና ዲና፣ መኪና እናዘወርና ኢና ንኣምላኽ እንታይ ክንገብር ኣለና? ክንቃነይ ዘለና። እንድሕር ሱቕ ኢልና ኣነ መዝሙር ከይሰምዕ ተባዒለ መዓልቲ ግፍዕ እያ ትብል፣ ሰላም የብለይ። ስለዚ ኣነ ንፀላእተይ ዝስዕረሉ እንታይ? ክዝምር ኣለኒ። ይጥዓም ይሕሰም ኩነታትካ ከይረኣኻ እንታይ ክትገብር ኣለካ? ናይ ምስጋና ህይወት ክህልወና ኣለዎ። ብምስጋና እንታይ ክትገብር? ዓወት እዩ ዝርከብ። ብምጉርምራም ግን ኩሎም እቶም ዘጉረምሩ ኣብ ምድረ በዳ ተወድኡ። ዘጉረምርም ኩሉ ግዜ ኣይሓልፈሉን እዩ። ንድሕሪት ኢኻ ትምለስ ማለት። ምኽንያቱ ኣምላኽ ብዘመስግን እምበር ብዘጉረምርም ባህ ስለ ዘይብሉ። ኣምላኽ ይመስገን። ከምኡ እውን እዚኣ ንዓይ፣ እዚኣ ብፍላይ ምሕረቱ ኣይተወድእን እዩ ትብል መዝሙርሲ ናይ ደቂ እስራኤል ብዙሕ ግዜ ዝደጋግሞ ከምዚ ሃገራዊ መዝሙር ምሻ ከምኡ ኮይና ትስማዕ። ኣብ ኩሉ መዝሙሮም ኣላ ምሕረቱ ኣይተወድእን። ምኽንያቱ ብምሕረቱ እዮም። እዚ ኩሉ ጎደና ህይወት ናይ እስራኤል ተሪኹምዎሲ ካበይ ካብ ግብፂ ጀሚርኩም ዝሓለፍዎ መከራ፣ ዝሓለፍዎ ኩሉ ህይወት ሓሊፍዎስ ምሕረት እግዚኣብሔር ጸይርዎ፣ ተጸይሮም እዮም ብምሕረት ኣምላኽ። ስለዚ ኣብ መዝሙር 136 ክዝምሩ ከለዉ ምሕረቱ ኣይተወድእን እዩ፣ ካብ ግብፂ ከመይ ወፅኦ፣ ባሕሪ ከም ዝመቐለ፣ ምሕረቱ ኣይተወድእን እናበሉሲ እቲ ኣብ ውርደትና ዝዘከረና ክዝምሩ ከለዉሲ ካበይ እናጀመሩ? ካብታ መበቆል ህይወቶም ካብኣ ጀሚሮም እንታይ ገበሩ? ምሕረቱ ኣይተወድእን ኢሎም ይዝምሩሉ ማለት። ስለዚ ንሕና ከዓ ምድሓና እናዘከርና፣ ሕድገት ሓጢኣት እናዘከርና፣ ኣምላኽ ካብ ዓለም፣ ካብ ግፍዒ፣ ካብ ትምኒት ስጋ፣ ካብ ርኽሰት፣ ካብ ኩሉ ናይ ሓጢኣት ዓለም ከመይ ገይሩ ከም ዘድሓነና እንዳዘከርና፣ ኣብ ኣህዛብ እዩ። ኣብ ሮሜ 15:18 እዚ ኣህዛብ ግና ንኣምላኽ ስለ ምሕረቱ የመስግኑ። ምኽንያቱ ኣህዛብ ማለት በቃ ከልቢ፣ እንስሳ፣ ወላ ሓንቲ ትርጉም ዘይብላ፣ ተስፋ ዘይነበረና ኣጋይሽ መጻእተኛ ኢና። ንሕና ግን እንታይ ጌርና? ኣብ ውርደትና እንታይ ጌርና? እግዚኣብሔር ዘኪሩና። ስለዚ ንኣምላኽ ዝኸውን እንታይ ኣለና ማለት እዩ? መስዋእቲ ምስጋና ኣለና። ጎይታ ይባረክ። ስለዚ ንእግዚኣብሔር እንታይ ንግበሮ ማለት? ነመስግኖ። ንእግዚኣብሔር እንታይ ንግበሮ? ነመስግኖ። ነመስግኖ። መዓስ መዓስ? ኩሉ ግዜ። ኩሉ ግዜ። ብህይወት ስጋብ ዘለኹ ንዘለኣለም ስምካ ክባርኾ እየ። ፕሬዝ ጋድ። ኣሜን። ምኽንያቱ ምስጋና እንታይ ያሪኮ የፍርስ። ምስጋና ዓወት ይህበካ። ምስጋና ከዓ እንታይ ይገብሮ? ንእግዚኣብሔር ጥዑም ጨና ይብልና ኣለና። ኣምላኽ ይመስገን። ስም እግዚኣብሔር ዝተባረኸ ይኹን። ከምኡ ኣብ መዝሙር ዳዊት 107 ንእግዚኣብሔር ስለ ሳህሉን ስለቲ ንደቂ ሰብ ዝገበሮ ተኣምራት እንታይ ገብሮ እዩ? የመስግን። ሸውዓተ ግዜ ኣብ ሓንቲ ምዕራፍ ሲ ንእግዚኣብሔር ስለ ሳህሉን ስለቲ ንደቂ ሰብ ዝገበሮ ተኣምራት እንታይ ገብሮ? የመስግንዎ እዩ። ምኽንያቱ መዝሙር 107 ኩሉ እቲ ምዕራፍ ተንቢብናዮ እግዚኣብሔር ንሰብ ዝገበሮ ካብ ጸበባ ከም ዘውፅኦ፣ ካብ መከራ ከም ዘውፅኦ፣ እቲ ናይ እግዚኣብሔር ምድሓን እያ ትዛረብ እታ ምዕራፍ ማለት። ዋላ ኣብ መርከብ ከይዶም ሲ ናብ ወደብ ከመይ ገይሩ ከም ዘብፅሖም፣ ከመይ ገይሩ ከም ዘሳግሮም፣ ኣብዚ ኩሉ እንታይ ይብላሉ ማለት እዩ? ነቲ እግዚኣብሔር ሲ ኣብ ክንዲ እቲ ሰናይ ዝገበረለይ ኩሉስ ንእግዚኣብሔር እንታይ ውሬታ ክሞ። ስለዚ ንእግዚኣብሔር ውሬታ ምስጋና ክህልወና ኣሎ። ምኽንያቱ ኣምላኽ ብምሕረቱ ካብ ክንደይ ዓሞቕቲ፣ ካብ ክንደይ ጎዳጉዲ ስለ ዘውፅኣና። ኣሜን። ኣሜን። ክብሪ ንእግዚኣብሔር ኣምላኽና ይኹን። ከምኡ ዝዝምር ሰብ፣ ዘመስግን ሰብ እንታይ እዩ? መንፈስ እዩ ዝምላእ። ኣሜን። ኣሜን። ኣብ ኤፌሶን ምዕራፍ 5፣ ኣብ ምዕራፍ 5 ናይ ኤፌሶን ቁፅሪ 18 እንታይ ይብለና ኣሕዋተይ? ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን መንፈሳዊ ቅኔ ብልብኹም ንጎይታ እንዳተቓኒኹምን እንዳደረስኩምን ሲ ንሓድሕድኩም እንዳተዘራረብኩም መንፈስ ይምላእኹም። ስለዚ ኣብ ሓድሽ ኪዳን እንታይ ኢልና ማለት እዩ? ብመዝሙር፣ ብምስጋና፣ ብመንፈሳዊ ቅኔ ብልብኹም ንጎይታ እንዳዘመርኩምሉ ንሓድሕድኩም እንዳተዘራረብኩም መንፈስ ይምላእኹም። መንፈስ ቅዱስ ካብ ትምልእ ሓደ ንክትብርትዕ፣ ንክትሕይል፣ ዓጻጽምትኻ ክብርትዕ እንታይ እዩ? ብመገዲ መዝሙር። ኣነ ሓደ ግዜ ሱቕ ኢለ ዋላ ምንባብ ኣብየኒ፣ ምጽላይ ኣብየኒ፣ ምሽ ናፍታ ቦታ እዩ፣ ናፍታ ናይ መዝሙር ተተመሊሰ ግን ዋላ ዓንቲ ኮይኑ ይሰምዕ። ካብ ባቢሎን ዘለኹ ዋላ ተኸይነ ይወፅእ፣ ካብ ግብፂ ትወፅእ፣ ካብ ኩሉ ጸበባ እንታይ ትገብር ማለት? ብመዝሙር ትሳገር ኢኻ፣ ትወፅእ ኢኻ። ዋላ ጸሎት ኣብይካ ሲ ብመዝሙር ናብ ጸሎት ትኣቱ። ኣሜን። ስለዚ ብመዝሙር መንፈስ ትምላእ ኢኻ። ኣብ ቆሎሴ ምዕራፍ 6፣ ምዕራፍ 3፣ ሶሪ፣ ቆሎሴ ምዕራፍ 3:16 እውን እንታይ ይብለና? ብመዝሙርን ውዳሴን መንፈሳዊ ቅኔን ንሓድሕድኩም ኣስተምህሩን መዓዱን፣ ብልብኹምን ብጸጋ ኣምላኽ እንዳዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደር። ስለዚ ኣብ ሓድሽ ኪዳን ክንዝምር ከም ዘለና ደጋጊሙ እዩ ዘተባብዓና። ኣብዚ ኩሉ ክብሎ ደልየ ዘለኹ ኣነ ሎማዓንቲ ግን ንእግዚኣብሔር ኩሉ ግዜ ኣመስግኑ። ብህይወት ስጋብ ዘለኹም ኣመስግኑ። ኩነታትኩም ይጸብቕ ይጥዓም፣ ወላ ሓንቲ ምኽንያት ይሃሉ ኣይሃሉ ብዘየገድስ፣ እንታይ ክንገብር ኢና ማለት? ከመስግን። ኣሜን። ከምቲ ዓንተቦ ዕንባቆም ዝበልና ሲ፣ ኣሓት ደንበ የለዋን፣ ኣባጊዕ የለዋን፣ ወይኒ የለን። ኣነ ግና ብኣምላኽ መድሓኒ ክሕጎስ እየ። ብእግዚኣብሔር ዕልል የለን እኮ ዝረአ። ግን ንኣምላኽ ስለ ዝሪኦ ዘሎ እንታይ ይገብር ኣሎ? ይዕልል፣ የመስግን ኣሎ። ኣብ መዝሙር ዳዊት ከዓ ብፍላይ 148፣ 149፣ 101 ክዓጽዋ ከሎሲ፣ ንእግዚኣብሔር ሓድሽ መዝሙር ዘምሩሉ እናበለ ንኹሉ እቲ ህዝቢ ናበይ ይምጽእ ማለት እዩ? ናብ ምስጋና። ስለዚ ናትና ናይ ዘለኣለም ዕላማ ጎይታ ምስ መጸ ንእግዚኣብሔር ከንብሮ ኢና ማለት እዩ። መጽሓፍ ቅዱስ ኣብ ዮሃንስ ተሪኹሞሲ ንዘለኣለም እንታይ ክንገብሮ ኢና? ኣምላኽ ክነቅርበሉ ኢና ብምስጋና፣ ብመስዋእቲ፣ ምስ ከምቶም መላእኽቲ እንታይ ክንገብር ኢና ማለት? ክነመስግን ኢና። ሓደ ናይ ኣምላኽ ሰብሲ፣ "If you are tired praising, you are not ready for heaven." ድሕሪ ሕጂ ንምስጋና ስልቾካ ኸኒሲ ንሄቨን ኣይትዳለኻን ኣለኻ ኢሉ ማለት እዩ። ስለዚ ሄቨን ድሕር ተዳሊና ናብ ጎይታ ክመጽእ ከሎ ድሕር እንዳሃለና እንታይ ክንገብር ኣለና ማለት እዩ? ክነመስግን ኣለና። ስለዚ ኣይደክምን እየ፣ ኣይሕለልን እየ፣ ገና ከመስግን እየ ዝብል መንፈስ ክህልወና ኣለዎ። እግዚኣብሔር ይባረክ። ስለዚ ንእግዚኣብሔር ሓድሽ መዝሙር፣ ንእግዚኣብሔር መዝሙር ዘምሩ። ብፍላይ መዝሙር፣ ብፍላይ ደቅና ክሓስብ ከለኹ ብዛዕባ እዚ ኣርእስቲ፣ በቃ ናይ ክርስትያን መገዲ ዓወት መዝሙር። ኣብ መንጎ ጸበኻ ኩሉ ዘምር፣ ኣመስግን፣ ዘምር። ኣብ ቸርች ጥራይ ኣይኮነን ወይ ዩቱብ ጥራይ ምስማዕ ኣይኮነን። ካብ ኣፍና እንተ ኩሉ ማለት ምስጋና ክወጽእ ኣለዎ። ብፍላይ ኣብ መዝሙር ዳዊት 50፣ እዚኣ ዓንተቦይ ኣንብበልኩም እየ፣ ኣንበብኩልኩምን፣ 51፣ ሶሪ። ከምዚ ኢሉ ዳዊት፣ ቁጽሪ 15፣ "ጎይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት" ኢሉ። ብሓጢኣት ገይሩ ነይሩ። ኣፉ ተዓጽዩ እዩ። ድሕሪ ብሓጢኣት ገይሩ ድሕሪ ወዲቑ ሰብ፣ ተሳዒሩ ሰብ እንታይ ኢሉ ዓንተቦይ? ኣብ ባቢሎን ተኸይዶምሲ መዝሙር ጽዮን ክዘምሩ ኣይክእሉን እዮም። ተሳዒሩ ሰብ ክዝምር ኣይክእልን። ሞታይ ወዲ ሰብ ስኢሉ ኣየመስግነካን፣ ህያው ጥራሕ እዩ ዘመስግነካ ኢሉ። ስለዚ ኣብዚ ዳዊት ብሓጢኣት ስለ ዝወደቀ እንታይ ይብል ኣሎ? ተዓጽዩ ከመስግን ኣይክእልን። ስለዚ እንታይ ይብል ኣሎ? ጎይታየ፣ እዚኣ ክንደይ ግዜ ይጽልያ ኣለኻ? ከመስግነካ ደገርካት ኣምላኽ እዩ ዝኸፍተካ ኣፍካ። እግዚኣብሔር እንድሕር ተዓጽዩ ኣፍኩም፣ ጎይታየ ክፈቶ፣ ከመስግን፣ ክዝምር ደግፈኒ። ሰሙን ሙሉእ ከይዘመርኩም እንድሕር ሓሊፍቲ ግዜ፣ ኦ ሎርድ፣ ጎይታ ክፈተኒ። ተዓጽየ ዘለኹ። ኣምላኽ ይመስገን። ስለዚ ሽዑ እንታይ መስዋእቲ ባህ የብለካን እዩ። ሓደ ግዜ ኣብ መዝሙር፣ ኣብ ማቴዎስ 15:8፣ ህዝቢ ሲ ብልቡ ካባይ ርሑቕ እዩ፣ ብኸናፍሩ ግን የመስግነኒ። ሕጂ ከምዚ ከዓ ክኸውን ይብሉ ማለት እዩ። ኣብ ሓደ ምሳሌ እንድሕር ናይ ጥበራ መዝሙር፣ ክርስትያን ሲ መኣስ ይሕሱ ኢሉ ቶዘር ዝበሃል ናይ ኣምላኽ ሲ ኣብ ቸርች እዩ ዝሕሱ እዩ፣ ዘይኮነ ስለ ዝዝምር ዘይኮነስ፣ ዘየፍቅር ንኣምላኽ ዘየፍቅረካ እዩ ዝዝምር። ንኣምላኽ ቅዱስ ምዃን፣ ቅዱስ፣ ቅዱስ ዘይፍለይ ምስ ቅዱስ፣ ሕጂ ኩሉ ሓሶት እዚ ይዝምሩ እዩ። ናይ ክርስትያን ሓሶት መዝሙር። ሕጂ ካብ ከምዚ ክንሕሎ ኣለና። ኣብ ህይወትና ብፍላይ ማለት፣ ብፍላይ መዝሙር ክንብል ከለና ወይ ከዓ ምስጋና ክንብል ከለና ከም ክርስትያን ኢና ንዛረብ ዘለና ማለት እዩ። እንድሕር ንኣምላኽ ዘይበቅዕ ህይወት ሃልዩና፣ ድሕር ንዝምር ሃልና ግን ስቲል ወላ ሓንቲ ሚኒንግለስ ትርጉም የብሉን ማለት እዩ። ስለዚ ካብ ንእግዚኣብሔር ብልብና ርሒቕና ብኸናፍርና ምሳና እታ ህይወት ንሕሎ ኣለና ማለት ሳዕቤን እዩ ስምዓል ማለት እዩ። እግዚኣብሔር ሲ ኣጉህዮም እዮም ደቂ እስራኤል። እዚ ህዝቢ እዚ ብልቡ ካባይ ርሒቑ ብኸናፍሩ ግን የኽብር። ስለዚ ካብ ልብና ምርሓቕ እግዚኣብሔር ይሰውረና። ኣምላኽ ሲ ብሓቂ ብመንፈስ እዩ ክንመላለስ ዝደልየና። ብፍላይ እዚኣ ኣበይ ትገልጽ ኣላ ቃል? ኣብ 86 መዝሙር ዳዊት። እቲ ሓቅስ ብጣዕሚ ታራ ከም ዘለዎ ክርኢ ተደልዩ። 86 መዝሙር ዳዊት እንታይ ኢሉ? ቁጽሪ 11፣ "ወእግዚኣብሔር ብሓቅኻ ምእንቲ ክመላለስሲ መገድኻ መሃረኒ፣ ስምካ ክፈርሕስ ንልበይ ኣዳልዎ። ወእግዚኣብሔር ኣምላኸይ ሳህልኻ ንዓይ ዓብዪ፣ ንነፍሰይ እውን ካብ መዓሙቕ ሲኦል ኣውጺእካያ ኢኻ እሞ፣ ብምሉእ ልበይ ከመስግነካ፣ ስምካ እውን ንዘለኣለም ከኽብር እየ።" ካበይ ግን ይብገስ ኣሎ ማለት እዩ? ብሓቅኻ። ስለዚ ኣምላኽ ንዓና ዘድልየና ብሓቂ ኣብ ቅድሚ እግዚኣብሔር ክንመላለስ፣ ብሓቅን ብመንፈስን ክነምልኽ ዘድልየና። ብፍላይ እታ ኣምልኾ ብሲ ንገዛእ ርእስኻ ካብ ርኽሰት ዓለም ምርሓቕ፣ ንመበለትን ዘኽታማትን ካብ ጸበቦም ምርዳእ፣ እቲ እግዚኣብሔር ዝፈትዎ ኣምልኾ እዚ እዩ ማለት እዩ። እምበር ካብ ርኽሰት ዓለም ከይተፈለኻ ንኣምላኽ የምልኾ፣ ሓደ እኳ ንስኻ ዘይለጉም ተኻስ ንኣምላኽ የምልኾ ትበልሲ ኣምልኾ እንታይ እዩ? ከንቱ ኣምልኾ ኣሎ ማለት እዩ። ስለዚ ከንቱ ኣምልኾ ብልብኻ ካብ ኣምላኽ ርሒቕካ ብኸናፍርካ ምምስጋን ዝጥበር ሓሶት ኣምላኽ ኣዝዩ ዝፍንፍኖ መስዋእቲ፣ ኣዝዩ፣ ኣዝዩ፣ ኣዝዩ ዝፍንፍኖ መስዋእቲ። ኣምላኽ ጎደሎ ዘይብሉ መዝሙር፣ ጎደሎ ዘይብሉ መስዋእቲ ምስጋና እዩ ዝፈቱ። ስለዚ ኣምልኾና ብኸምዚ ከዓ ክቃነ ኣለዎ። እግዚኣብሔር ይባረኽ። ኣምላኽ ይባረኽኩም። እግዚኣብሔር ዓብዪ፣ ኩሉ ፍጥረት እንታይ ይግበሮ? እስትንፋስ ዘለዎ ንእግዚኣብሔር የመስግኖ ኢሉ። መዝሙር 150 ኩላ እታ መዝሙር ዳዊት ብምንታይ ዓጽዋ ዘሎ? ብምስጋና። ስለዚ ንእግዚኣብሔር ምምስጋን ሰናይ እዩ። ክብሪ ንእግዚኣብሔር ይኹን። ክንጽሊ ኢና። ሃሌሉያ። ሃሌሉያ።